سلام كما يتصنحوا كبرات تقطاتلتي قداموت ميديا نسعى زدلنا لكم حزرتن تكساتنا حابريتات دوما كم تلومدنا باقوم حسنا لكم قريبنا لنام مكتالكم نعدمنا بأرستاتهم كنفلمينا مسؤول قلنا دما نشانلنا لايك سبسكرايب شير ناقبركم مسانا قتلوم عمونغو منكسي إثيوبيا تقراين استفر مسلم عنتا وتدراو مدايات بزحاش منقدي تقبر كمزلو منقزد تقراي قليجوم ኣብ ኢትዮጵያ ዝርከብ ዞባ ጉራጌ ብኮማንድ ፖስት ክምራሕ መንግስቲ ኢትዮጵያ መውሳኑ ተገሊጹም ካብ ዋና ከተማ ዞባ ምዕራብ ትግራይ ከተማ ሁመራ ክሳብ ከተማ ሽረ እንዳስላሴ ዘለዋ ከተማታት ኣብ ውሽጢ 20 መዓልታት ኣገልግሎት ኤሌክትሪክ ንኽረኽባ ክገብር ክብል መንግስቲ ኢትዮጵያ ገሊጾም ፕሮግራም ምግቢ ዓለም ህይወት ኣድሕን ሰብኣዊ ረድኤት ናብ ትግራይ የብጽሕ ኣለኹ ክብል ገሊጾም ኣብ ልዕሊ ደቂ ኣንስትዮ ትግራይ ዝተፈጸመ ጾታዊ መጥቃዕትታት ተሓታትነትን ፍትሕን ክረክብ ኣምነስቲ ኢንተርናሽናል ምንቅስቓስ ከም ዝጀመረ ገሊጾም ማሕበር ልምዓት ትግራይ ኣብ ማእኸል መሐብሐብ ህፃናትን ኣደታትን ኣምብሬላን ዝርከቡ 96 ህፃናት ንምግቢ ዝውዕል ልዕሊ 254,000 ቅርሺ ኣበርኪታ ተባሂሉ ናብ ዝርዝሮም ክንሰግር أمونغو منجستي إثيوبيا تقرأين استفرم سمعنا تابو تدراو مدايات بزحاشة منجدي تكبر كم زلو منجستي تقرأي قليتهم ناب تقرأي استوقع عزف بلوغ حبرة أفريقيا وقرن أفريقيا أولي سوغون أوباسانجو زمرح جلم بزعبات تفتصاص ما سمعنا تنزم الكوتو قدياتن بوغن تقرأي زلو كونتاتن معزابن كم زموتو حدا كابتلازو منجستي تقرأي زخونة أمباسادر وندمو أسامنو حبيروم እቲ ኣምባሳደር ንሚድያታት ትግራይ ብዛዕባ ሓበሬታ ሕጂውን ኣብ ፖለቲካዊ ጉዳያት ገና ጭቡጣት ተግባራዊ ስራሕቲ የድሊ ዝበለ ኮይኖም ክምለሱ ዝግብኦም ቀዳምነት ዘልዮም ነገራት ገና ዘይተተግበሩ ከም ዘለው ተዛሪቦም እቲ ስምዕነት ክትግበር ዘይደልዩ አንቀጽቲ ሓይልታት ነቲ ስምዕነት ብግልጽ ጥሒሶም ግፍዕታቶም ይፍጽሙ ከም ዘለው ገሊጾም ብፍላይ ወራር ሰራዊት ኤርትራ ኣብ ልዕሊ ህዝቢ ክፉኣት ግፍዕታት ይፍጽም ከም ዘለው ኣምባሳደር ወንድሙ ሓቢሩ ዘሎም እዚ ድማ ኣብቲ ስምዕነት ዝተቐመጠ ድሕንነት ሲቪልያን ምሕላው ዝብል ብግልጽ ይጠሓስ ከም ዘሎ ዘመላኽቱ ምዃኑ ተዛሪብሎ ኣምባሳደር ወንድሙ ብዛዕባ እዚ ጉዳይ መንግስቲ ኢትዮጵያ ህጹጽ መፍትሒ ክገብር ብግልጽ ነጊርና ኢና ዝብል ኣምባሳደር ወንድሙ ብሓፈሻ ኣብ ሞንጎ ክልቲኦም ወገናት ዝተፈረመ ስምዓት ኣብ ወታደራዊ ኩነታት ብዝሓሸ መንገዲ ይትግበር ከም ዘሎ እዩ ሓቢሮም ፕሮግራም ምግቢ ዓለም ህይወት ኣድሕን ሰብኣዊ ረድኤት ናብ ትግራይ የብጽሕ ኣለኹ ክብል ገሊጾም ፕሮግራም ምግቢ ዓለም በቆጻጽራ ፈረንጂ ካብ ሕዳር 15 ጀሚሩ ኣብ ዝገበሮም ምንቅስቓሳት ኣስታት 2400 ሜትሪክ ቶን ሓገዝ ምግቢ መድሓኒታትን ኣልማዕትን ዝርከብዎም ህይወት ኣድሕን ሰብኣዊ ረድኤት ናብ ትግራይ ከም ዘብጽሕ ኣፍሊጦም በረራ ተጓዓዝቲ ድማ ድሕሪ ወርሒ ነሓሰ ንፈለማ እዋን ብመንግስቲ ናይ ይሕለፍ ወረቐት ተዋሂብዎም ትማላ ዓርቢ ናብ ከተማ መቐለ ፈላማይ በረራ ከም ዘካየደውን ፕሮግራም ምግቢ ዓለም ኣፍሊጦሎም ስርዓት በረራታት ጉዳይ ሰብኣዊ ሓገዛት ውድብ ሕብራት ሃገራት ክካየድ ከም ዝግባእውን ኣተሓሳሲቦም ቀረብ ሰብኣዊ ረድኤት ዋላ እኳ ብክልል ኣምሓራ ገይሩ ናብ ሰሜን ምዕራብን ዞባ ደቡብን ትግራይን ከም ዝኸደ ዝሓበረ ፕሮግራም ምግቢ ዓለም ሕጂ እውን ናብ ዞባታት ማእኸልን ምብራቕን ትግራይ ግን ድሩት ምዃኑ እዩ ገሊጾም በዚ ድማ ልዕሊ 170,000 ኣደታትን ህፃናትን ኣብ ሕማቕ ኩነታት ከም ዝርከባ እቲ ትካል ገሊጹሎም ድሕሪ ስምምዕነት ፕሪቶርያ ዘይተገደበ ቀረብ ሰብኣዊ ረድኤት ናብ ትግራይ ክኽፈት ተፅቢት ዝግበር ዋላ እንትኾነ ክሳብ ሕጂ ግን እኹል መጠን ሰብኣዊ ረድኤት ናብ ትግራይ ከም ዘይኣተወ እዩ እናተገለጸ ዝርከብ ኣብ ትግራይ ብሰንኪቲ ኣብ ዝሓለፈ ወርሒ ነሓሰ ዳግም ዝተወልዐ ኩናት ልዕሊ 3 ሚልዮን ህዝቢ ካብ መረበቱ ዝተመዘበለ ኮይኑ ኣብ ሕማቕ ሰብኣዊ ቅልውላው ከም ዘሎ ጸብጻብ መንግስቲ ትግራይ ኣመልኪቱም ግብረ እከይ ሰራዊት ኤርትራ ሕጂ እውን ብሰንኪ የብጽሖ ዘሎ ግፍዕታት ዝመዛበልን ዝጎሳቆልን ህዝቢ ኣብ ዘሻቀል ኩነታት ከም ዝርከብ ካብ ትግራይ ዝወጹ ዘሎ ሓበሬታታት ኣመላኺቶም ኣብቲ ዝሓለፈ ሰሙን ዝወጸ ጸብጻብ ከም ዘረድኦም ካብ ሓንቲ ወረዳ ጉሎ መኸዳ ጥራይ ልዕሊ 90,000 ተመዛቢሉ ኣብ ከተማ ዓዲግራት ኣብ ሕማቕ ኩነታት ከም ዝርከብ ዝፍለጥ እዮም ኣብ ልዕሊ ደቂ ኣንስትዮ ትግራይ ዝተፈጸመ ጾታዊ መጥቃዕትታት ተሓታትነትን ፍትሕን ክረክብ ኣምነስቲ ኢንተርናሽናል ምንቅስቓስ ከም ዝጀመረ ገሊጾም ብምኽንያት መዓልቲ ምእላይ ጾታዊ ዓመፅ ኣብ ልዕሊ ደቂ ኣንስትዮ ኣመልኪቱ ን16 መዓልታት ዝጸንሕ ወፍሪ ኣንጻር ጾታዊ መጥቃዕቲ ጀሚሩሎም ኣብቲ ዘውፅኦ ፈላማይ መዓልቲ ወፍሪ ኣንጻር ጾታዊ መጥቃዕቲ ከም ዝበሎም ብሰንኪቲ ኩናት ጾታዊ ዓመፅን መጥቃዕትን ዝበፅሐን ደቂ ኣንስትዮ ትግራይ ፍትሒ ክረኽባ ገበነኛታት ድማ ተሓተቱ ክኾኑ ይጸውዑ ዘሎም መስርሕ ሰላም ሓይልታት ትግራይን ኢትዮጵያን ዘካይዱ ዘለዎ ኣሸማገልቲ ንጉዳይ እቲ ኩናትን ጾታዊ ዓመፅን መጥቃዕትን ዝተፈጸመለን ደቂ ኣንስትዮ ፍትሒ ክወሃበን ተሓታትነት ክረጋገጹን ይግባእ ኢሎም
ሕብረት ኣፍሪካ ፍትሕን ተሓታትነትን ገበናት ጾታዊ ዓመፅን መጥቃዕትን ኣብ ትግራይ ንኽረጋገጽ ኣብ ልዕሊ መንግስቲ ኢትዮጵያ ፀቕጢ ክትፍጠር ጻውዒት ኣቕሪቡሎ ኣምኒስቲ ኢንተርናሽናል ምክትል ዳይሬክተር ኣምኒስቲ ኢንተርናሽናል ቀርኒ ኣፍሪካን ሃገራት ሳሕልን ፍላቪያ ሙዋንጎቪያ ሕብረት ኣፍሪካ ዓለም ለኻውያንን ዞባዊ መርመርቲ ገሰ ሰብኣዊ መሰላትን ናብ ትግራይ ኣትዮም ዝተፈጸሙ ገበናት ብፍላይ ድማ ኣብ ልዕሊ ደቂ ኣንስትዮ ዝተፈጸሙ ጾታዊ መጥቃዕትታት ክምርምሩን ግፍዐኛታት ድማ ተሓተትን ክኾኑን መንግስቲ ኢትዮጵያ ክፈቅድ ኣለዎ ኢለን ብባይቶ ሰብኣዊ መሰላት ውድብ ሕብራት ዝቆመ ዓለም ለኸ ኮሚሽን ሰሙያ ምርመራ ገሰ ሰብኣዊ መሰላት ኣብ ኢትዮጵያ ከምኡውን ኣፍሪካዊ ኮሚሽን ሰብኣውን ናይ ህዝብታትን መሰል ተሓላቂ ናብ ትግራይ ኣትዮም ምርመራ ንኽገብሩ ዘቕረቡ ሕቶ ብመንግስቲ ኢትዮጵያ ፍቓድ ከም ዝተኸልከሉ ዝዝከር እዮም ኣብ ትሕጂ እዋን እቲ ኣብ መንጎ ህወሓትን መንግስቲ ኢትዮጵያ ዝተፈረመ ስምምዕነት ሰላም ስዒቡ ኣብ ትግራይ ንዝሓለፉ ልዕሊ 2 ዓመታት ዝተፈጸሙ ዘስካሕክሑ ገበናት ግፍዐኛታት ተሓተትን ክኾኑ ዝኽእል መስርሕ ዘይተኻተቶ ብምዃኖም ዘላቒ ሰላም ኣብ ምርጋዝ ዘጠራጥሩ ክብሉ እውን ብዙሓት ተንተንቲ እናገለጹ እዮም ዝርከቦም ካብ ዋና ከተማ ዞባ ምዕራብ ትግራይ ከተማ ሕሞራ ክሳብ ከተማ ሽረ እንዳስላሴ ዘለዋ ከተማታት ኣብ ውሽጢ 20 መዓልትታት ኣገልግሎት ኤሌክትሪክ ንኽረኽባ ክገብር ክብል መንግስቲ ኢትዮጵያ ገሊጹም ኣገልግሎት ሓይሊ ኤሌክትሪክ ኢትዮጵያ ጽገና መስመር ኤሌክትሪክ ሕሞራ ሸራሮ ሽረ እንዳስላሴ እቲ 80 ሚእታዊ ዛዚ መለኹ ክብል ምግላጹ መንግስታዊ ማዕከን ዜና ኢትዮጵያ ኢቢሲ ጸብጺባ ኣላ ዝሓለፉ ልዕሊ 2 ዓመታት ብሰንኪቲ ኣብ ልዕሊ ትግራይ ዝተኣወጀ ደማዊ ኩናት ስዒቡ ህዝቢ ትግራይ ብዘይ ዝኾነ መሰረታዊ ኣገልግሎታት ኣብ ሙሉእ ዕፅዋ ቀፂሉሎም ኣገልግሎት ሓይሊ ኤሌክትሪክ ኢትዮጵያ ከም ዝበሎ ድሕሪ ስምምዕነት ፕሪቶርያ ዝተበላሸወ መስመራት ኤሌክትሪክ ጽገና ብምግባር ኣገልግሎት ኣብ ሓፂር እዋን ንኽጅመር ይሰርሕ ኣለሁ ኢሎም ስለዝኾነ ድማ ካብ ምዕራብ ትግራይ ዋና ከተማ ሕሞራ ክሳብ ዞባ ሰሜን ምዕራብ ትግራይ ዋና ከተማ ሽረ እንዳስላሴ ኣብ ውሽጢ 20 መዓልትታት ኣገልግሎት ኤሌክትሪክ ክረኽባየን ኢሎም ኣክሱምን ዓድዋን ድማ ቀፂለን ኣብ ውሕዳት መዓልትታት ኣገልግሎት ኤሌክትሪክ ክረኽባ ምዃነን ኣፍሊጡሎም ወረርቲ ሓይልታት ኢትዮጵያን ብፍላይ ተስፋሕፋሕቲ ሓይልታት ኣምሓራን ኤርትራን ኣብ ዞባ ምዕራብ ትግራይ ዘርኢ ናይ ምጽናት ገበን ዝፈጸሙ ኮይኖም ብውሕዱ 1.7 ሚልዮን ህዝቢ ትግራይ ድማ ካብቲ ዞባ ከመዛበል ክስደድ ክቕተልን ክስወርን ከም ዝገበርዎ ዝፍለጥ እዮም ዞባ ሰሜን ምዕራብ ትግራይ ድማ ብፍላይ ኣብ ዝሓለፉ ልዕሊ 2 ኣዋርሕ በቶም ወረርቲ ሓይልታት ዘስካሕክሑ ግፍዕታት ጆኖሳይድ ተፈጸመላ ኮይና ብኣማይ ተሽሓ ዝቁፀር ህዝቢ መረበቱ ለቂቑ ፈቐዱኡ ፋሕፋሕ ኢሎም ዛጊድ እውን እቶም ግፍዐኛታት ሓይልታት ኤርትራን ኣምሓራን ክሳብ ገጠራት ዓድዋ ኣትዮም ማእልያ ዘይብሉ ግፍዕታት ይፍጽሙ ከም ዘለዉ እናተሓበረ እዩ ድሕሪ እቲ ስምምዕነት ሰላም እቶም ወረርቲ ሓይልታት ወጻኢ ካብ መሬት ትግራይ ክወፁ ዝተመዛበለ ህዝቢ ናብ መረበቱ ክምለስ ዘይተገደበ ቀረብ ሰብኣዊ ረድኤት ክኽፈት መሰረታዊ ኣገልግሎታት ክጅምሩ ዝብሉ ተስፋታት ዋላ እንተሓለዉ ዛጊድ ግን ተግባራዊ ስጉምትታት ክውሰዱ ኣይተረኣዩን ኣብ ኢትዮጵያ ዝርከብ ዞባ ጉራጌ ብኮማንድ ፖስት ክምራሕ መንግስቲ ኢትዮጵያ ምውሳኑ ተገሊጹ እቲ ዝገርም ውሳነ ካብ ትማሊ ጀሚሩ ክትግበር ዝተኣወጀ እንትኸውን እዚ ድማ ኣብ ዞባ ጉራጌ ዝነበረ ነዊሕ ግዜ ዝጸንሐም ሕቶ ዓርሰ ምሕደራን ክልልነትን ንምዕፋን ምዃኑ ዝፍለጥ እዩ ኣብ ክልል ደቡብ ዝርከብ ዞባ ጉራጌ ዛጊት ካብ ትማሊ ጀሚሩ ሙሉእ ብምሉእ ብኮማንድ ፖስት ክመሓደር ከም ዝጀመረ ሓላፊ ቢሮ ሰላምን ጸጥታን ክልል ደቡብ ኢትዮጵያ ኣይተ ኣለማየሁ ባውዲ ኣፍሊጡሎም እዚ ዝኾነሉ ምኽንያት ድማ ኣብቲ ዞባ ምስ ውደባት ኣሳሲሩ ንዝፍጠር ዘሎ ጸገም ጸጥታ ብስሩዕ ኣሰራርሓ ጸጥታ ንምቁፅጻር ስለዘይተኻእለ ክብል እዩ እቲ ሓላፊ ባዕሉ ኣሚኑ ዘሎም ማሕበር ልምዓት ትግራይ ኣብ ማእኸል ምሕብሕብ ህፃናትን ኣደታትን ኣምብሬላን ዝርከቡ 96 ህፃናት ንምግቢ ዝውዕል ልዕሊ 254,000 ቅርሺ ኣበርኪታ ተባሂሉ እታ ማሕበር ካብ ጨንፈር ማሕበር ልምዓት ጀርመን ዝተላእኸ ልዕሊ 254,000 ብር ኣብ ትካል ማእኸል ምሕብሕብ ህፃናትን ኣደታትን ኣምብሬላን ዝርከቡ 96 ህፃናት ንሰለስተ ወርሒ ቁርሲ ዝውዕል ሓገዝ ምብርካታ እዩ ተሓቢሩ ዘሎ በቲ ሓገዝ ብርኪ ዝበሉ ህፃናት ተረባሕቲ ከም ዝኾኑ ዝሓበረት ትካል ዲያስፖራ ትግራይ ዝገብርዎ ዘሎ ኩሉ መዳይ ኣበርክቶ ብምስጋን ካልኦት እውን ነዚ ሰናይ ተግባር ክስዕቡ ፀዊዖም ወለዲ ሓገዝ ዝግበረሎም ዘሎ ህፃናት ብግድኦም እንደቆም ዝግበር ዘሎ ሰናይ ተግባር ብምስጋን ገበርቲ ሰናይ ትካላት ጸገማት ተመዛበልቲ ወገናት ኣብ ምቅላል ዝከኣሎም ሓገዝ ክገብሩ ተላብዮም ክብል ካብ ማሕበር ልምዓት ትግራይ ዝረኸብናዮ ሓበሬታ ኣመላኺቱም ባርክስ ክቡራን ተኸታተልቲ ቀዳሞት ሚድያ ነሰዓት ዳይናልኩም ዝነበርና ዜናታት ነዞም ቅድም ክብል ክትሰምዕዎም ጽናሕኩም ይመስሉ ነይሮም ብቀጻል ድማ ብኻልኦት መሊስና ክሳብ ንራኸብ ሰላም ንዓኹም ንመናም